ተኣሽሙሲ ቁሩብ ብሩኻት ህድእ ኢልና ተሰሚዕና። ኢየሱስ ክርስቶስ ጎይታ እዩ። ኣሜን። ስለ መዝሙር ዳዊት 118 እሞ ንኺድ ብሩኻት። መዝሙር ዳዊት 118 ንኺድ። እንታይ ይብል ቃል እግዚኣብሔር ኣብኣ ሲ፣ እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ። እንታይ ግበርዎ? ኣመስግንዎ ይብል። ጥቕሲ 2 ከዓ ምሕረቱ ንዘለኣለም ይነብር እስራኤል ይብል። ክብሪ ንኣምላኽ እዩ። እስራኤል ማለት ህዝቢ ኣምላኽ ማለት እዩ። እስራኤል ክንብል ከለና እስራኤል ያዕቆብ፣ ያዕቆብ እንታይ ነይሩ? ቅድም እንታይ ሽሙ ነይሩ? ያዕቆብ ሽሙ ነይሩ። ድሓር ግን እስራኤል ኢልዎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምሕረቱ ንዘለኣለም ከም ዝነብር ቤት ኣሮን ይብል እሞ፣ ምሕረቱ ንዘለኣለም ከም ዝነብር ከዓ እቶም ንእግዚኣብሔር ዝፈርህዎ ይብሉ። ኢየሱስ ክርስቶስ ጎይታ እዩ። ኣብ ቤት እግዚኣብሔር ዋላ ዳዊት እንታይ እዩ? ንኺድ ናብ ቤት ኣምላኽ ምስ በሉ ንስታይ ኮንኩ እዩ? ተሓጎስኩ እዩ። ሕጂ ናብዚ ክትመላለስ ከለኻ፣ ናብዚ ክትመጽእ ከለኻ ሲ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ብዘይ ምሕረት እግዚኣብሔር ሓንቲ ነገር ክትገብር ኣይትኽእልን ኢኻ። ዋላ ጎይታና፣ ዋላ እግዚኣብሔር ኣቦ ክዕረቐና ከሎ እኮ ብወዱ ብየሱስ ክርስቶስ ግን እንታይ ተዓሪቕና? ብምሕረቱ እኳ እዩ። ምሕረቱ ስለ ዘብዝሓልና እምበር ኢየሱስ ክርስቶስ ጎይታ እዩ። ምሕረት ጌርካ ምስ ትቐርቦ እዩ ፍቕሩ ኣባኻ እንታይ ዝኸውን? ዝበዝሕ። እምበር ሕደገለይ ከይበልካዮ ዶ እንታይ ሽሙ በዝሓልካ እዩ? ፍቕሪ በዝሓልካ እዩ። ሕጂ ንኣብነት ኢየሱስ ክርስቶስ ጎይታ እዩ። ንእግዚኣብሔር ኣምላኽካስ እንታይ ግበር ትብል ኣላ? ብፍጹም ልብኻን ብፍጹም ኩሉ እንትናኻን እንታይ ግበር? ኣፍቅሮ። ጎይታ ይባርክ። ኣፍቅሮ እያ ትብል። ሕጂ ሓንሳ ሓንሳ ክልተ ፍቕሪ ኣለዋ ብሩኻ። መቸም ሰብኣይ ንሰበይቲ እንታይ ይግበራ እዩ? እወ፣ ሕጂ ኣብ ካልእ፣ ኣብ ሓንሳ ሓንሳ ግን እንታይ ትርኢ መሲልኩም? ወይ ሰበይቲ ድዩ ወይ ሰብኣይሲ ካልእ ይጥምት። ካልእ ይጥምት። ጥምት ዶ ይጥምት? ሕጂ የፍቅረኪ እየ ተበላ፣ ይፈትወኪ እየ ተበላስ ትኽክል ፍቕሪ ኣላ እዚኣ የላ። የላ፣ ሓሶት እያ። ሓቀይ ዋ፣ ንኣብነት ሲ ገንዘብ እንድሕር ጠሚታ ሲ ሃኒ እንተበላ፣ ዋላ ሽኮር ተበላ፣ ዋላ መዓር እንተበላ፣ በፍጹም፣ በፍጹም ደሞዝ ክመጽእ ጥራይ ትፈቱ። እዚኣ ጌጋ ፍቕሪ እያ። እዚኣ ጌጋ ፍቕሪ እያ። ደሞዝ ክኣቱ ከሎ እንድሕር ተፍቅሮ ኮይና፣ ተጋጊኺ ኣለኺ። ኢየሱስ ክርስቶስ ጎይታ። እንታይ ኢኻ ትብል? ዋላ ኣብቲ ኪዳን ክእስርዋ ከለዎስ ብግዜ ሕማሙ፣ ብግዜ ጸበብኡ፣ ብግዜ ኩሉ፣ ብግዜ ኩሉ፣ ብግዜ ኩሉ ብምሕረት ትጻወርዮ ዶ ተፍቅርዮ ዶ እንድሕር ተባሂልካ፣ እባ፣ እታ ንሃና ነገር ሓንቲ ነገር ትዓቢ፣ ደስ ትብለኒ ነገር ኣላ። እወ ክንቀዳደም፣ እወ ክንቀዳደም መዓት እዩ። እንድሕር ዘይትኽእላ ኾንካ፣ ኢየሱስ ክርስቶስ ጎይታ እዩ። ትደልያ ዲኻ ኸዓ፣ ሓዳር ትደልያ ኢኻ። እታ መርዓ ትደልያ ኢኻ። ንወ ሽዑ ኣይትቀዳደም ኢኻ። በቃ ከመይ ጌራ ትውድኣለይ ኪዳን ኣስር ኢኻ። ኢየሱስ ክርስቶስ ጎይታ እዩ። እግዚኣብሔር ንእስራኤላውያን ክርኢ ከሎ እንታይ ኢልዎ? ብናይ መን ምሕረት እየ ምሕረት ዝገብረልኩም ዘለኹም ኢሉ። ብናይ ኣቦታትኩም እምበር ንስኹም፣ እምበር ንስኹም ኣሕቢጥኩምኒ፣ ንስኹም ጠቕ ኣቢልኩምኒ። ዋላ ንሙሴ ሲ ላሕ ኣቢልኩምኒ ዶ ኢልዎም ኣይበሎም? ኢልዎም። ግን ናይ መን ኪዳን እዩ ዝርኢ ዘሎ እግዚኣብሔር? ዋላ ንሙሴ ክሰዶ ከሎ እንታይ ኢልዎ? ኣነ ኣምላኽ ኣብርሃም፣ ኢሳቅ፣ ያዕቆብ እየ ዶ ኢልዎ ይበሎ። እቲ ዝበልክዎስ ክፍጽሞ እየ ዶ ኢልዎ ይበሎ። ኢየሱስ ክርስቶስ ጎይታ። እምበር ውጽእ ከይበሉ ከለዉ ሲ ሽጉርቲ ናፊቕና ኢሎሞ ዶ ይበልዎ? ኢሎሞ ዶ ይበልዎም? ብሩኻ ሽጉርቲ ናፊቕና እኮ ኢሎሞ እዮም። ኣብዚ እንታይ ክንበልዕ፣ ኣብዚ እንታይ ክንሰቲ ይበልዎም። ኢየሱስ ክርስቶስ ጎይታ። ሕጂ እግዚኣብሔር ናይ መን እዩ ዝርኢ መሲሉ? ካብቲ መጀመርታ ኪዳን ዝኣተዎ ብኡ እዩ ምሕረት ዝገብረልካ። ሕጂ እንታይ ኢና ንብል ዘለና ብሩኻት? ፍቕሪ ብኹሉ እንትና እንተዘይኮይና ንምሕረት ከተስተማቕር ኣይትኽእልን ኢኻ። ንምሕረት ከተስተማቕር ኣይትኽእልን ኢኻ። ኢየሱስ ክርስቶስ ጎይታ እዩ። እንድሕር ሓደ ነገር ኮንካ ብምሉእ ልብኻ እንድሕር ኣፍቂርካ ንሓውካ ትኸሶ ኢኻ። ወይ እዚ ዝገበርክኒ ወይ እዚ ዝገበርካኒ ትብሎ ዲኻ? ምሕረት ምሕረት እያ ብቻ። ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ንኾን ዘለና መሲልኩም? ኢየሱስ ክርስቶስ ጎይታ እዩ። እንድሕር ምሒርካ ኣብዚ ገለ ነገር ክሕዘካ እዩ። እንድሕር ምሕረት ጌርካ፣ መሓርቲ ምሕረት ክረኽቡ እዮም። እንታይ ኢልዋ ቃል ኣምላኽ? ብፁዓን እዮም ኢልዋ ምሽ? ኢየሱስ ክርስቶስ ጎይታ እዩ። ብኹሉ ብፁዓን እዮም ማለት ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ሕጂ እንታይ ኢና ንብል ዘለና ምብሩኻት? ኣብ ውሽጥኻ ሓደ ነገር ድሓዝካዮ ሒዝካ፣ ኦይ፣ ምሕረት ገይረ እንድየ ትብል። ገሊኡ እንታይ ኮይኑ ይጸንሓካ? ወይ ተመሊስካ ዲኻ ወይ ገለ ዲኻ ሰላም ክትብሎ ተመጻኻስ፣ ክሳዱ ከም ጥውይ የብል። እዚኣ ምሕረት ገይሩ ማለት እዩ። እዚኣ ምሕረት ገይሩ ማለት ኣይኮነን። ኢየሱስ ክርስቶስ ጎይታ እዩ። ክትዕንቀፍ ትኽእል ዶ? ትኽእል እወ። እሞ ናብ ኣምላኽ ክትመጽእ ከለኻ ብምሕረት ተመላለስ። ኣብቲ ዝሓዝካዮ እንድሕር ኣሎ ምሕረት ጌርካ ምጻእ። ኣብቲ ዝገደፍካዮ ተሎ ምሕረት ጌርካ ምጻእ። ዋላ ጎይታና የሱስ ክርስቶስ እንታይ ኢልዎ? ኪድ ምስ መባእስኻ ቅድም እንታይ ግበር ኢልዎ? ነቲ መባእሱ እንታይ ድዩ ክብሎ? ብሩኻት ከይዱስ እንታይ እዩ ክብሎ? ሶሪ እኮ እዩ ክብሎ። ምሕረት ግበረለይ፣ ግደፈለይ እኮ እዩ ክብሎ። እምበር፣ ጎይታ የሱስ ክርስቶስ ኣፍቂረካ ኢልዎ ድዩ? ኣፍቂረካ ኢልዎ? ኣይበሎን። ቅድም እንታይ ግበር ኢልዎ? ምስ መባእስትኻ ከይድካ እንታይ ግበር? ተዓረቕ። ኢየሱስ ክርስቶስ ጎይታ። ኣምላኽ ከፍቅረካ ትደሊ ዲኻ? ኣምላኽ ክፈትወካ ትደሊ ዲኻ? ብምሕረት ትመላለስ። ምሕረት ዘይገብር ሰብ ኣብ ቅንዕና ኣለኹ ክብል ኣይክእልን። ኢየሱስ ክርስቶስ ጎይታ። ስለዚ እንታይ ኢና ንብል ዘለና ብሩኻት? ንእስራኤላውያን እስከ ንኸይድ ብሩኻት፣ ኣብ ዘዳግም እስከ ንኸይድ፣ ዘዳግም እስከ ንኸይድ። ዘዳግም 6ን 7ን ክፈተለይ። ኩላህና ኣብ ዘዳግም ንኸይድ። ዘዳግም ንኸይድ። ኢየሱስ ክርስቶስ ጎይታ እዩ። እዋ፣ 7። 6ን 8ን፣ 6ን 7ን ኣንብበኒ። ምዕራፍ 6። ምዕራፍ 7። ምዕራፍ 7 ጥቕሲ። 6ን 7ን። ኩላህና ነንብባ ብሩኻት። ንስኻስ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቡ ክትኮኖ ሓረየካ። እግዚኣብሔር ዝፈተወኩምን ዝሓረየኩምን ካብ ኩሎም ካልኦት ህዝብታት ስለ ዝበዛሕኩም ኣይኮነን፣ ካብ ኩሎም ህዝብታት እኳ ንስኻትኩም ትውሕዱ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሕጂ ረእዩ ብሩኻት፣ እግዚኣብሔር ሓልዩኒ ኢልካ ኣብ ርእሲ ሓደ ዝኣትሞ ክትገብር፣ ኣብ ርእሲ ሓደ ክትከይድ ኣይኮነን። ንእስራኤላውያን እንታይ ኢልዎም? ብዙሕ ህዝቢ ኣሎ፣ ኣብዚ ከባቢ ትርእይዎ ዘለኹም ሲ ብዙሕ ህዝቢ ኣሎ። ግን በቃ ፈትዩ ስለ ዝሓረየካ እዩ። ፈትዩ ምሕረት ስለ ዝገበረልካ እዩ። እሞ እስራኤላውያን ከ ብሩኻት ክኸዱ ከለዉ እንታይ ኢልዎ? ናብታ መዓርን ጸባን ተውርድ ስኒ ክትወርስዋ ከለኹም ስኒ ፈትየ ዝሃብኩኹም እዩ። እንታይ ኢልዎ? ፈትየ። ብምሕረት እዩ ብሩኻት። በቃ ምሕረት ገይሩሎም እዩ እምበር እንታይ ኢልዎም? ኣብኡ ምስ ኣተኻስ ኢልዎም። ኣብኡ ምስ ኣተኻ፣ ኢየሱስ ክርስቶስ ጎይታ እዩ። ኣብዚ ምስ ኣተኻ እኳ እዩ ብሩኻት፣ ዋላ ንሕናሲ ኣብዚ ምስ ኣተና ክንደይ ግዜ ተዓሺና ኣለና? ክንደይ ግዜ ተዓሺኻ ኣለኻ? ተባሪኽካ ኣሎ ዓዲ? እሞ እቲ ባሕርን ሳህርን ጥር ኢልካ ኢኻ ሰጊርካዮ ባዕልኻ? ኣነ ኣምላኽ ምሕረት ግበረለይ እምበር፣ ኣብታ ባሕሪ ከለኹ እንታይ ኢለ መሲልኩም? እዚኣ ተስጊርካኒ፣ ዘመነይ ምሉእ ከገልግለካ እየ። ግን ጌርካያ ዶ? ግን ኣብ ቤቱ ስለ ደው ደበለኒ ስሙ ይባረክ። ኣነ ዝብሎ ዝነበርኩ እዩ። ምሽ ደይትኽእሎ ትብል ኢኻ። ንምንታይ ኢኻ ደይትኽእሎ መሲልካ? ምሕረት ወዲ የሱስ ክርስቶስ ስለ ዘይተረድኣና። ቅድም ኣብ ቃሉ ኢኻ ትብል። ከም ቃሉ ክትመላለስ ከለኻ ምሕረት ይርድኣካ፣ ፍቕሪ ይርድኣካ። ወዲ የሱስ ክርስቶስ እንታይ ይገልጸልካ? እንታይ ኢልዎ? ንያዕቆብ እንታይ ኢልዎ? ኣብቲኣ ክንምለስ ኢና። ንያዕቆብ ኢልዎ። እንታይ ኢልዎ? ኣታ ያዕቆብ ባርያ ኢልዎ። ብሓዊ ምስ ትሓልፍ እንታይ ኣይገብረካን ኢልዎ? ኣይኮምኸካን ኢልዎ። ብውሕጅ ምስ ትሓልፍ ከ ኢልዎ? ኣይከጥሕለካን ኢልዎ። ኢየሱስ ክርስቶስ ጎይታ እዩ። ፍቕሩ ድዩ ዝገልጸሉ ዘሎ ዋላ እንታይ? ኢየሱስ ክርስቶስ ጎይታ እዩ። ፍቕሩ እዩ። ስለዚ እንታይ ኢልዎ? መን ድዩ ፈጣሪኻ ኢልዎ? መን ድዩ ደኳኒኻ ኢልዎ? ብሩኻት፣ ሓንሳ ሓንሳ ንሕና እንታይ ኢና ንጋገ? ናብቲ ደኳኒና፣ ናብቲ ፈጣሪና ክንዲ ንጽጋዕ፣ ብዝተፈላለየ ነገር እንታይ ንኸውን ኢና? ንዕሾ። ኢየሱስ ክርስቶስ ጎይታ እዩ። ስለዚ እስራኤል እንታይ ኢሉ መሲልኩም? እስራኤል እንታይ ኢሉ? ናብታ መዓርን ጸባን ትወርስዋ ስኒ እንታይ ኢሉ? ኣብኡ ምስ ኣተኻስ ኢሉ፣ ከይትዕበ ኢሉ። ኢየሱስ ክርስቶስ ጎይታ እዩ። ከይትዕበ ኢልዎ። እንታይ ኢልዎ? ብረሃጸይ እዚ ዝገበርኩ፣ ብሓይለይ እዚ ዝገበርኩ ከይትብልሲ፣ ኣነ እግዚኣብሔር ኣምላክ እያ። እንታይ ገይረካ ኢልዎ? ብለስድ ገይረካ፣ ኣነ ይባረኸካ። ኢየሱስ ክርስቶስ ጎይታ። ድሕር ንእግዚኣብሔር ኣምላኽካ ትግዛእ ኮንካ ብኻ፣ ሃብትን ክብረትን ቀቅድሜኻ እዩ። እዚ ምሕረቱ ኣይኮነን። በቲ በቃ ምሕረቱ በዚሑ ኢልካ እዩ ኢኻ ትኸይድ ዘለኻ እሞ፣ ኣነ ዝገበርክዎ፣ ኣነ ዝሰራሕክዎ፣ ኣነ ዝገበርክዎ እንድሕር ኢልካ፣ ትዕቢት እንታይ ኢልዋ? ትዕቢት እንታይ ኢልዋ? ንውድቀት ትቕድማ። ኣለኒ፣ ከም ዝገበርኩ፣ ከም ዝሰራሕኩ ድሕር ትብል ኮንካ፣ ትቕድመካ። ኢየሱስ ክርስቶስ ጎይታ እዩ። ስለዚ ምሕረት እግዚኣብሔር እንታይ ዝገብረና ዘሎ? ዘንብረና። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ክብሪ ንኣምላኽ ይኹን። ናይ ኢዮብ ከኣ ብጣዕሚ እያ ትገርመኒ ኣለኻ። ናይ ኢዮብ ረእዩ። ኢዮብ መቸም ብምንታይ ዘይተፈተነ? ምሽ? ግን እግዚኣብሔር ክፍትነካ ከኣ ይኽእል እዩ። እግዚኣብሔር ክፍትን ከሎ ግን እስኻ ኸ ጅግና ክትከውን ዘለካ። ማለት ደርቢ ድርብን እዩ፣ ኣውዲቑ ኣየውድቕን እዩ እንድሕር ትብል ኮንካስ፣ ኢየሱስ ክርስቶስ ጎይታ እዩ። ሰበይቲ እንታይ ኢላቶ? ነቲ ገድፎ ዶ ኢላቶ ይበለቶ? ኢላ ብሓቂ። ግን እሱ ዝመለሰላ መልሲ ከኣ እትን እትን ክብል ከሎ ክብሪ ንኣምላኽ። ግን ኣብታ ሓንቲ እንታይ ኢሉ? ሕቶ ኣብዚሑ፣ ሕቶ ኣብዚሑ፣ ሕቶ ኣብዚሑስ፣ በል እግዚኣብሔር እንታይ ኢልዎ? በል ሓንቲ ነገር ተዳሎ ኢሉ። ምድሪ ክስርታ ከሎ፣ ከምዚ ክገብራ ከለኹስ ኣበይ ነይርካ ኢልዎ። ግን እንታይ ግበር ኢልዎ? ተዳሎ፣ ተዓጠቕ። ብዛዕባኻስ ብዙሕ ነገር ሰሚዐ ነይረ፣ ሕጂ ግን ዓይነይ ሪኣትካ። ኢየሱስ ክርስቶስ ጎይታ። ኣብ ሓመድን ሓሙሽቲ እንታይ ኮይነ? እንታይ? ሕጂ ብሩኻት፣ ናይ ኣምላኽ ነገር ኣቕሊልካ ዝረአ ኣይኮነን። እንድሕር ፍቕሩ ተረዲእካ፣ ካብ ምንሳሕ ሓሊፍካ ትገብሮ ነገር የለን። ሰብ ይብለካ ክኸውን እዩ፣ ይብለካ ክኸውን እዩ። ኢየሱስ ክርስቶስ ጎይታ። ናይ ኣምላኽ ሰብ ዝተረድኦ ግን፣ በቃ፣ መጀመርታ ነብስኻ እዩ ደጠምተካ። ነብስኻ እዩ ደጠምተካ። እንታይ ኢኻ ትብል ንኣምላኽ? ምሕረት ግበረለይ ኢኻ። ካብኡ ሓሊፍካ ዋላ ሓንቲ ክትገብሮ ትኽእል ነገር የለን። ስቕ ኢልካ ኣብ ገለገለ ሰባት ትርኢ ኢኻ፣ ምሻሎ፣ ከምዚ ኣለኺ፣ ከምዚ ኣለኺ፣ ከምዚ ኣለኺ። ኣይትኸውን። ኣይትኸውን። ምሕረት ኣምላኽ ዝተረድኦ ሰብ ይድንግጸልካ። ትበኪ ኣለኻ፣ ምስቶም ዝበኽዩ እንታይ ግበሩ ኢሉ? ብኸዩ። ምስቶም ተሓጎሱ እንታይ ግበሩ ኢሉ? ተሓጎሱ ኢሉ ኣሎ እምበር፣ ከምዚ ስቕ ኢልካ ንስኻ መጺእ ኢልካስ፣ ኺድ። የለን፣ ኣይትኸውን። ኣይትኸውን። ቃል ኣምላኽ ክትበልዖ ኣለካ፣ ክትሰትዮ ኣለካ፣ ክትድንግጸሉ ኢኻ። የብለይን እንተ ኢልካ ከማን እኮ ዋላ ካብታ ደላትካ ንስኻ ክትገብሮ ኢኻ። ኣውጺኻ ኢኻ ትህቦ እምበር። ምሽ ኢሉ ኣሎ ኣብ ያዕቆብ ሲ፣ ምሽ ከምኡ ኢሉ ኣሎ ብሩኻት። እታ ናይ ያዕቆብ ደይ ንምጻእ። ካብ ዓዲ መጻ ንጋሻ ንዓይ። የብሉን። ወላ ሓንቲ የብሉን። ዋ፣ ኣምላኽ ባርኽካ፣ ኣምላኽ ቅድሜኻ ኣውጻልካ። 1000 ቅርሺ ይባርኽካ፣ ገደል። 1000 ቅርሺ ጅባኻ ከሎ። 1000 ኣብ ጅባኻ ከሎ ስቕ ክትብል፣ ናይ ኣውቶቡስ ክትከሎ። ዋ። እሞ እዚኣሲ በረኸት ኣምላኽ እንዳፈለጥካ እንድሕር ተስቅጥ ኣለኻስ ሓጢኣት ኣይትኾነካ ኢሉ። ሓቂ ዶ ኣይኮነን? ሓቂ ኣብ ጅባኻ 1000 ከሎ 1000 ባርኽካ ትብሎ። ንስኻ ክትባረኽ እንድሕር ኮንካ፣ ካብታ 1000 ኣውጺኻ ዋላ 100 ሃቦኒ። ኣይትኸውንን እያ ብኻ። ንምንታይ ምኾነካ? ንሓውኻ ዘይትባርኸሉ ሰልሲ፣ ንሓውኻ ምሕረት ዘይተርእየሉ ሰልሲ እንታይ ይኾነካ? እንታይ ይኾነካ? ወላ ሓንቲ ይኾነካ። ንስኻ ሕጂ እንታይ ኢኻ ትኸውን ዘለኻ? ካብቲ ዓንተወይ ንዛረቦ ነበርና፣ ብኣፍካ መቃባጠሪ ጥራይ። ብኣፍካ ከምዚ ስቕ ኢልካ ምሻሎ ወዳሲ ጥራይ። ብኸንቱ ውዳሴ ክንወዳደስ ተጸዊዕና ኢና። ተጸዊዕና? ተጸዋዕና። እንታይ ትገብሮ? ትህቦ ዶ? ኪድ ኣምላኽ ምሳኻ ይጽናሕ፣ ምሳኻ ይኹን፣ የጋባግበልካ ተልካ፣ ዋላ ንሱ ክኸይድ ከሎ እንታይ እዩ? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ፍሬው እንድሕር ኮይኑ ሂብዎ ሲ፣ ኣምላኽ ፍሬው ተባረኸ እንዳበለ እዩ ዝኸይድ። ኢየሱስ ክርስቶስ ጎይታ እዩ። ኣምላኽ ኣብርሃም ኣምላኽና እዩ ኣይንብልን ኢና በቃ። ኣምላኽ ይስሐቅ ኣምላኽና ዶ ኣይኮነን? ኣምላኽ ያዕቆብ ኣምላኽና ዶ ኣይኮነን? ኢየሱስ ክርስቶስ ጎይታ እዩ። ዋላ ያዕቆብ፣ ዋላ ኣብርሃም ስኒ ተዋጊኡ ምስ መጸ እንታይ ኢልዎ? እተን ዝግብኣን ደኣ ሃበኒ እምበር፣ እቲ ካልእሲ ነቶም ዝተዋግኡ እንታይ ግበሮ ኢልዎ? ሃቦ። ኣይናተይ። ኣነ ኣይኮንኩን ኣምጺኤ። ኢየሱስ ክርስቶስ ጎይታ። እቲ ዝግብኣካ ንእግዚኣብሔር እንታይ ክትገብሮ ኣለካ? ስለዚ ምሕረት ክርድኣካ ክኽእል ኣለዎ። ምሕረት ዘይፈልጥ ሰብ ኢየሱስ ክርስቶስ ጎይታ እዩ። ወላ ሓንቲ ክገብር ኣይክእልን። ክስጉም እየ ተበልካ እውን ኣይስጉምን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ኣሜን። ያዕቆብ 2:12 ኣንብበለይ። ነቲ ምሕረት ዘይገብር ምሕረት ዘይብሉ ፍርዲ ክኾኖ እዩ። ምሕረትሲ ኣብ ፍርዲ ትምካሕ እያ እሞ፣ ከምቶም ብናይ ሓርነት ሕጊ ዝፈርዶም ከምኡ ተዛረቡ፣ ከምኡ እውን ግበሩ። እስኪ ድገማ። ነቲ ምሕረት ዘይገብርሲ ምሕረት ዘይብሉ ፍርዲ ክኾኖ እዩ። ነቶም ምሕረት እንታይ? ነቶም ምሕረት ዘይገብሩ ምሕረት ዘይብሉ ፍርዲ ክኾኖ እዩ። ኢየሱስ ክርስቶስ ጎይታ። እንድሕር ልቢ ተሪርካ ስቕ ኢልካ ትኸይድ እንድሕር ኮንካሲ ኢየሱስ ክርስቶስ ጎይታ። ብምንታይ ክትፍረድ ደኣ ትጽበ ኣለካ? ብምንታይ ክትፍረድ ትጽበ ኣለኻ? ኢየሱስ ክርስቶስ ጎይታ። መሓርቲ ምሕረት ክገብሩ እሞ ብጻኔ ምሽ ኢልና ድሕሪ ዝገብር ኮንካ ግን እታ መንገድኻ እያ። ክብሪ ንኣምላኽ። ኢየሱስ ክርስቶስ ጎይታ። በየናይ ፍርዲ ኢኻ ክትፍረድ ትፍትን? ዋላ ኣብዚ ታሽሙ ኮን፣ ዋላ ኣብዚ ምድሪ ኮን ድሕር ከይድና ብኻ እንሻላ ዝሰረቐስ ፍርዲ ኣለዎ፣ ክንዲ ዘለዎ፣ ክንዲ ዘለዎ፣ ክንዲ ዘለዎ ይብለካ። ጽቡቕ ዝገበረ ኢየሱስ ክርስቶስ ጎይታ። ኣብዚ ዓዲ ሕጂ ክሪሚናል ድሕሪ ኣቲኻስ ፓስ ክትኣቱ፣ ፓስ ናይዚ ዓዲ ክትሓትት ድሕር ኮንካስ ትወሃብ ኢኻ። እንታይ ገለ ረጅስተር ዶ ገለ ምጽእ ዝብሉኻ ኣለዉ፣ ከፊልካ ተውጽኦ። ካብ ምንቲ ምንታይ ሓራ ትገብረካ? ካብ ኩሉ ሓራ፣ ካብ ዕዳ ድዩ፣ ካብ ክሪሚናል ድዩ፣ ካብ ገለ ድዩ ገለ። እንድሕር ንሳ ጸኒሓትካ፣ ዋላ ስራሕ ከማን ክትኣቱ ኣይትኽእልን ኢኻ። ኢየሱስ ክርስቶስ ጎይታ። ሕጂ እንታይ ኢልካ ኣብኡ ጸኒሓ ድዩ ጸኒሐት? ዜራ ዜራ ጸኒሓ ድዩ ጸኒሐት? ኢየሱስ ክርስቶስ ጎይታ። እሞ ኣብ ራእይ ዮሃንስ ደኣኒ፣ ዮሃንስ ነቲ ማሕተምሲ መን ክግንጽሎ ይኽእል እዩ? ብንብዓት ጣዕ ምስ በለሲ፣ ኢየሱስ ክርስቶስ ጎይታ። እንታይ ድዩ? ነዚስ መን ክግንጽሎ ይኽእል እዩ? ወላ ሓደ፣ ማለትሲ፣ ወላ ሓደ ክፈርድ ዝኽእል የለን፣ ወላ ሓደ ክመጽእ ዝኽእል የለን እዩ። እቲ ሞይቱ ዝተንስአ ኢየሱስ ክርስቶስ ኣሎ እዩ። ኢየሱስ ክርስቶስ ጎይታ። ኣሜን። ኣብ ክንዳይን ኣብ ክንዳኹምን መይቱ ዝተንስአ ኢየሱስ ኣሎ። ኣሜን። መሓርቲ ምሕረት ክገብሩ እሞ እንታይ እያ? ብፁዓን። ስለዚ ልብኻ ኣትሪርካ እንድሕር ትመላለስ ኮንካ ኢየሱስ ክርስቶስ ጎይታ። ዋላ ንባዕለይ ኣብዚኣ ደው ክብል እንታይ ኣቐዲመ ከምኡ ክብል እየ። ጎይታ ምሕረት ግበር። ምሕረት ተዘይተገይርልካ፣ ምሕረት ተዘይተረዲእካ ብኻ ዋላ ሓንቲ ክትገብር ኣይትኽእልን። እምበሺ ደኣ እኮ እንታይ ኢኻ ትገብር? መርገም ኢኻ ቅድሚኻ ትዘርእ። ዋላ ኣብ ዘዳግም እንታይ ኢሉ? ትእዛዛተይ ንዝሕልውስ ኢሉ፣ ስጋዕ 1000 ዓመት እንታይ ክገብር ኢሉ? ምሕረተይ በረኸተይ እንታይ ክገብር? ከፍስስ ኢሉ። ኢየሱስ ክርስቶስ ጎይታ። ንዓይ ንዓኻትኩም ከኣ ኢየሱስ ክርስቶስ እንድሕር ተቐቢልካ ንዘለኣለም ኣሜን። ብምሕረት ኢኻ ትመላለስ። ኢየሱስ ክርስቶስ ጎይታ። ብምሕረት ወዱ ኢየሱስ ክርስቶስ ዘይመላለስ ሰብ፣ ፍቕሪ ወዱ ኢየሱስ ክርስቶስ ዘይርድኦ ሰብ ግን ኢየሱስ ክርስቶስ ጎይታ። ኣፍ ጥራይ ክትኮን ትኽእል ኢኻ ኢልና። ኢየሱስ ክርስቶስ ጎይታ። ይሁዳ ኣብዚ ሓንቲ ነገር ክንርኢ። ይሁዳ ሲ ፍቱው እዩ ነይሩ። ማለት ሲ ብምንታይ ፍቱው ንብል ኣለና? ንሓዛ እዚኣ። ሓደ ሰብ ኣብዚ ብዝኾነ ነገሩ ክትፈትዎ ትኽእል ኢኻ። ብስራሕ ክትፈትዎ ትኽእል ኢኻ። ብገለ ክትፈትዎ ትኽእል ኢኻ። ክትፈትዎ ትኽእል ኢኻ። ማለት ትፈትዎ ክብለካ ከሎስ ክትሰርሕ ትደሊ ኢኻ። ናይ ውሽጢ ኣካይድኡን ናይ ውሽጢ ኣሰራርሕኡን ግን መን እዩ ዝፈልጥ? ያ፣ ክስታይ ግበረለይ፣ ክስታይ ግበረለይ፣ ክስታይ ግበረለይ ክትብሎ ትኽእል ኢኻ። ልቡ እንድሕር ዘይተዓረየት ግን ኣብ መጨረሻ እንታይ ክትከውን እያ? እታ ሓቂ ክትግለጽ። እንታይ ዲልዋ ምሽ ኣብ ቆሮንጦስ እንታይ ዲልዋ ብሩኻት? ኣብ መንጎ መንፈሳዊ እንዳኸድካ፣ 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 እንዳኸድካ እንድሕር ኬድካስ ኣብ መንጎኻ ሽርሕን ጉርሕን ክግለጽሲ፣ ሻራን ክግለጽሲ እንታይ እዩ? ገሌና ግን ንሓዝን ኢና ብሩኻት። ንምንታይ ሻራ ይኸውን? ንምንታይ ገለ ይኸውን? ንምንታይ ገለ ይኸውን? እቲ ክፋእ ክግለጽ እዩ። እቲ ብምሕረት ዝመላለስ ክፍለጥ እዩ። እቲ ብሻራ ዝመላለስ እንታይ ክገብር እዩ? ክፍለጥ እዩ። ሕጂ ሻራ እንድሕር ርኢኻ ቤት ኣምላኽ ብራኻ ኣይትገደሱ። ደንግጹሉ ደኣ ነቲ ሰብ ደንግጹ። በፈቲ ይኮን ሓደ ሰብሲ ንሕና ሰማያውያን ዲና ኣይኮንና? ሰማያውያን ዲና ኣይኮንና? ሰማያውያን ንሓቂ ሓደ ሰብ እንድሕር ምጽእ ኢሉ፣ "ንስኻ ኣፍጋኒስታን ኢኻ፣ ንስኻ ገለ ኢኻ" እንድሕር ኢልካ፣ ወርግዚ ኢሎ፣ ኣብ ቤት ኣምላኽ ግን ንሕና ኩላህና ሰማያውያን። እዚ ናይ ምድሪ፣ እዚ ናይ ሎካል ዝኾነ ምድሪ፣ ኣፍጋኒስታን ክብለካ ከሎ፣ ሱዳን ክብለካ ከሎ፣ ኤርትራ ክብለካ ክእል። ደሓር ግን ዘይትሓልፍ ክብሪ ኣላትና። ኣብ ሰማይ ሓንቲ እያ ዘላ። ሓንቲ፣ ኩላህና እንታይ ክንከውን ኢና? ሓንቲ። ስለዚ ኢየሱስ ክርስቶስ ጎይታ እዩ። ምሕረቱ ንዘለኣለም ይነብር እሞ እግዚኣብሔር ኣምላኽ እንታይ ግበሮ? ኣመስግኖ። እስኪ ንኣምላኽ ነመስግኖ። ኢየሱስ ክርስቶስ ጎይታ እዩ። ምሕረቱ እናዘከርና እግዚኣብሔር ነመስግኖ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ጸሊና።